تطعموا مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درساتاتن وازاتاتن زغرب خوينم عب هيوت نزقاطمو صقماتنا فتاتحومن عملخختانا معلتاوي هيوتنا تذكروتات نسنتن كالي نعطمامتانا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعموا مس راديو رنا سلام كمي تغنيو فتوح تخاتل تمدب تطعم سريديرنا زيتو الربع صغربلكم مدب تطعميو نلمون كم تلمود نعخم يخوبني زبن لا تحس تدالينا اب مدب ساعتنا ترغبنا لنا كساف تصامي مدبنا مسانا حبيركم بخبر خصن حزو دماكم ادالونا قرب المدب تسفيت يوهانسي سناي مكتتال راديو إيرنا ناتا دمسي إرتراويان دقيمة سلام فتوح تخاتلتي نايلوم تحسنا apravisworld.com كاب سفره بيفريم صحيح سترقومي حصات صحفات حيزالكم قريبا لخو سناي مكتتال حدا ممهرن حدا تمهراي سلسة مسعوات بامبولار ايون امونغو انزلو في الليل نخركبون نات تمهراي حاتتون كلهن تنسلسة بامبولا أب كرسان عقل النجراوي تحسن حدا مسيلان الرأي دحر التكور تعزبتي تتمهراي أب تنبامبولا نخالات تعزبه أتقدمت بامبولا أب زانا نخال نبرا أتخلقتي أب زنن أف النخالات نبرا أتسالسيت بامبولا خاها أب حانت إذني حانت نخال تراي نبرا بدحر الزيت تتمهراي بحجز مرفق أبتا أزنيك قداميت بامبولا نتا مرفق توا أتا مرفق بتكال إذنو وزت أبتا خلقت بامبولا أتا مرفق أب إذني أب ستسكعتلو بقاف وزت أب سالسيت بامبولا أتا مرفق أب ستسكعتلو بزخونيهي وزتن قداميت بامبولا أتوم نعاخان نخلو نقرات كان سمعو نعاخا زحالين زقدوسن مسيلوم تمسط أزهبو أبزريا خازلو سبات توكل انتخونا قن نساتهم كم أخو قبرون مهك أنت رأيهم دحر مسمع كم تتعمر في بتخال شناخ أزن زواسات كل تنوعهم زبال كامي بننيو سلازي نزوم كم زيهم فتسيمهم أباقا حاليوتن تقداسنتن زي بلوم أبزريا خازلو عين سبات أبتزاربولو تتنكا كاليت بامبولا نتوم نعاخان نخلو نقرات كان سمعو أباخا حاليوت كم زلوهم تمسط أزفتر سبات توكل انتخونا جن تم تياب تبامبولا اتا مرفق بقافيا توزق الزوم سبات زيوم نتز نقر كايم قالاتن كل نقراتن نكالوت سبات بمونقار أنصار كايتك أمولون نتمستيراو قدياتون هنه قزاء رؤسهم علماء وعلوون سالسيتي بامبولا اتا مرفق كاباي وزقتن الزوم عين السبات أب أمز قبر كاي امنات زحلو يوم نساتهم نسخباتهم كتتأمنن تسفخ تقبرن زخلو سبات يوم كل جزء أمناتن تأمنتنا بزخونو مكاير تهلو نتنسخات زارب كايم سمع سبات كل جزء أتنسخات زيارة نعوم أبتدليلو امناتن تسفهن كتحضر لهم تخيل عين السبات مالتا يكونون أمرون معبلو بحرين شفا ميانادان تمهاري رانقان أب حدي قماقم بحري زاورو نبرو قرار معالتي زنبري نفاس أبلالة بحري ببرتوعي نفس عزيو بريخ معبلاتون الإلو نبري نقرب قزيد حرمزوارهم شفا ميانادا دو بمبال نتمهاري بملكات الزيرو بحري انتهي الزخاخرة كان آخر بمبال حتته أزن عاي نا مرين نتعرف ازاي بلو زي قسم تهوق حساباتين الزخاخرني ملا سرانقا هو أزمع بلو بحري لكع كم تيا مريو أزمع بلاتكا كم حسابات لكع كم تماي أمرو شراء البويو أي صبوق أي حماق
እዚ ንፋስ ማዕበላት ይፈጥር ከምቲ ድሌታትናን ፍርሕናን ሓሳባት ዘመንጭው ማለት እዩ በለ ሽባምያ ናዳ ኣነ ኣብ ከምዚ ዝበለ ማዕበል ኣብ ማእከል እቲ ባሕሪ ኣብ ልዕሊ ጃልባ ክኸውን ኣይደልን በለ ራንጋ ንስኻ ኩሉ ግዜ ኣብ ውሽጢ እዚ ማዕበል ኣለኻ ሽባምያ ናዳ ግብረ መልሲ ብምሃብ ቀጸለ ዝበዝሑ ሰባት ዋላ እውን ንሶም እንተዘይተገንዘብዎ ኣብ ማእከል እዚ ማዕበላዊ ባሕሪ ኣብ ልዕሊ መቆፃፀሪ ዘይብላ ጃልባ እዮም ኣእምሮ ናይ ዝበዝሑ ሰባት ኣብ መናዕ ዕረፍቲ ዘይብሉ ዘይቆስን እዩ ኩሉ ዓይነት ሓሳባት ብቐጻሊ ብዘይምቁራፅ ይመፅን ይኸይድን ልክዕ ከምቲ ናይቲ ባሕሪ ማዕበላት ንኣእምሮ ይርብሽን ቅሳነት ይኸልእን እወ ራንጋ ኣብ መንጎ ዘረብኡ ኸለፎ ንስኻ ንዓይ ነዚ ክትነግረኒ ኣይደልየካኒ ኣነ ይፈልጦ እዚ እዩ እቲ ምኽንያት ኣነ ካባኻ ክመሃሮ ዝደሊ ኣነ ንማዕበላት ኣእምሮይ ከረጋግእ እደሊ ሽባምያ ናዳ ንቁርብ ግዜ ቀዊሉ ንራንጋ ረኣዮን ፍሽኽ ብምባል ንስኻ ነዚ ባሕሪ ነቲ ማይ ብምሓዝን ከይንቀሳቐስ ብዘይ ምፍቃድን ኣይተወድኦን ኢኻ እንታይ እዩ እቲ ኣገዳሲ ነዚ ንፋስ ደው ምባል እዩ ሓሳባትካ ድሌታትካን ፍርሕኻን ከምዚ ንፋስ እዮም ንዖም ከተህድኦም የድልየካን ንህይወትካ ክእዝዙኻ ከተፍቅደሎም የብልካን ንስኻ ንኣድህቦኻን ጠመተኻን ብምቁጻር ብኸመይ ንዖም ትቆፃፀሮም ተመሃር ብድሕሪ እዚ ባሕሪ ናይ ኣእምሮኻ ርጉእ ክኸውን እዩ ነዚ ብኸመይ ክገብሮ ክእል ንበል ንባሕሪ ቀሊል እዩ ነቲ ንፋስ ሸለል ብምባል ከበር ክኸሎ ድሓር ከንታይ የጋጥም ክኸውን ሓተተ ሽባምያ ናዳ እቶም ማዕበላት ከቋርፁ ወይ ደው ክብሉ ይኽእሉ እንተኾነ ግዳ ወላ ሓደ ነቲ ንፋስ ደው ከብሎ ይክእደን ሽባምያ ናዳ ብመሳጢ ፍሽኽታን ራንጋ ቀዊሉ ብምጥማት ንስኻ ነቲ ባሕሪ ኣእምሮኻ ዕረፍቲ ኣልቦ ዝገብር ኣብ ኣእምሮኻ ዘሎ ንፋስ ክተህድእ ትኽእል ኢኻ እቲ ንፋስ ሓሳባትካ እዮም እቲ ባሕሪ ኸ ኣእምሮኻ እዩ እዎ መምህር በለ ራንጋ እዚ እዩ እቲ ኣነ ክገብሮ ዝፍትን እንተዳ ኣነ መሳኹቲ ናይ ኣእምሮይ ከህድኦም ክኢለ ነቲ ንፋስን ባሕርን ኮላይ ከህድእ ይኽእል መጀመርያ ነቲ ንፋስን ባሕርን ኣብ ኣእምሮኻ ዘለዉ ክትህድእ ተመሃር ገለፀ ሽባምያ ናዳ ንስኻ ኣእምሮኻ ክትቆፃፀር ሰላማዊ ክትገብሮን እንተኽኢልካ ዝያዳ ቁፅፅር ናይ ኣእምሮኻ ክህልወካ እዩ እንተኾነ ግን ነቲ ግዳማዊ ዓለም ክትቅይር ኣይተድህብ ውሽጣዊ ዓለምካ ንምቕያርን ንምርጋእን ኣተኩር ውሽጣዊ ዓለምካ እንተተቆፃፂርካ ኣብ ዙርያኻ ዘሎ ዓለምካ ክትቆፃፀር ትኽእል ኢኻ ነዚ ኸ ብኸመይ ክገብሮ ክእል ሓተተ ራንጋ ኣእምሮኻ ንኸድብ ሙሉእ ድልየት ነቕ ዘይብል ሓሳብ ንሕፅንዓት ምንቃድ ነኸተማዕብልን ገዛእ ርእስኻ ምቁፅፃርን ተመሃር ብተወሳኺ እውን ንምስትንታን ኣዕሚቑካ ንምሕሳብ ተመሃር ብምባል መለሰ ሽባምያ ናዳ ሳልሳይ ጽሑፍ በዓል ቤት ስራን ስርዓት ዘለዎም ንፍዓት ኣበይ ትረክብ ኣነ ብዙሕ ግዜ ይሓትት እየ እዋ እሞ ብኸመይ ክፈልጥ እኽእል ኣነ ሓደ ንዓይ ዝኸውን ፈፂሙ ይረኸብኩን ሓደ ንፍዑ በዓል ቤት ከመይ እዩ ዝኾነ መንገዲ ሓደ ንትእዛዛትካ ዝጎይ ሰብ እዚ ከልብኻ ይኸውን ዝኽእል ሓደ ክሳብ ሒደት ዝተርፈካ ክትዕድግ ዘፍቅደልካ እዚ ኣቦኻ ይኸውን ዝኽእል ሓደ ንፈፂሞም መወዳእታት ዘይብሎም ጓሂኻ ሓዘንካን ጭንቀኻን ፀበባኻን ብፅሞና ዝሰምዕ ሰብ እዚ ዝበለፀ ቀንዲ ዓርክኻ ይኸውን ዝኽእል ሓደ እንታይ ብዘየገድስ ከምቲ ዘለኻዮ ተቐቢሉ ዘፍቅረካ ሰብ እዚያ ዴኻያ ክትከውን ትኽእል እንተዳ ክኸውን ይኽእል ሓደ ብኸመይ ዕግበት ተምፅእ ወይ ትረክብ ብልክዕ ክፈልጥ ዝኽእል ሰብ እዚ ንስኸ ክትከውን ትኽእሊ ኣነ ከም ዝመስለኒ ደቂ ተባዕትዮ እቶም ናብ ንፉዓት በዓል ቤት ዝበፅሑ መሊኦም እዮም እንተኾነ ግዳ እቲ ንሓንቲ ጓል ኣንስተይቲ ንፉዕ ንኹሉ ናይ ግድን ንፉዕ ማለት ኣይኮነን ሓደ ሰብኣይ ሓንቲ ሰበይቲ ከእቱ ይኽእል ሓደ ንፉዕ በዓል ቤት
ሓደ ተመሳሳሊ ሰብኣይ እውን ካልእ ሓደ ጽዩፍ ንዑቑን ብላሽን ንሕና ብዝተፈላለየ ስድራን ገዛን ንዓቢ ንሕና ካብ ዝተፈላለየ ድሕረ ባይታ ንመጽእ ስለ ዝኾነ ኸ ንሕና ዝተፈላለዩ ትጽቢታትን ትምኒታትን ኣብ መርዓ ነምጽእ ሓንቲ ጓል ፍቕርን እሙንነትን ተስፋ ገይራ ትምነ ካልእ ፋይናንሳዊ ውሕስነት ትጽበ ገለ ደቂ ኣንስትዮ ንፍቕሪ ክብላ ይምርዓዋ ካልኦት ከዓ ንባህልን ልምድን ክብላ ይምርዓዋ ገለ ደቂ ኣንስትዮ እውን ድሕሪ መርዓ ፍስሓ ታሕጓስ ባህታን ደስታን ይጽበያ ገለ ደቂ ኣንስትዮ ኣብ ክንደአን በጃ ዝኸውን ይጽበያ ገለን ከዓ ሓዳግ ይቕረብ ሃሊ ገለ ደቂ ኣንስትዮ እውን ንልዝብ ክፉታት ዘይኮና ኣለዋ ዝተፈላለዩ ትጽቢታትን ትምኒታትን ኣብ ኣእምሮ ዝተፈላለዩ ስእልታት ወረጃ ንፉዕ በዓል ቤት ይቐርጽ መንያ ሓደ ክኽሽን ዝኽእል ወዲ ተባዕታይ ግጥሚ ክጽሕፍ ዝኽእልን ንስኻ ብዝደለኻሉ ኣቕሓ ገዛኻ ካብ ሓደ ኣንጎሎ ናብቲ ካልእ ክንቀሳቐስ ዝኽእልን ዘይትደሊ ኣነ ይደሊኒ ኣነ ዝደልዮ በዓል ቤት እቲ ኣነ ክገብሮ ዘይክእል ነገራት ክሰርሕ ዝኽእል እዩ እንተኾነ ግዳዚ ኣደይ ትብሎ እዩ ዝዓበየ ጸገመይ ኮይኑ ግን ምስ ሓደ ኣነ ክሰርሖ ዝኽእል ነገራት ንሱ ግን ብኸመይ ትሰርሖ ዘይፈልጥ ሰብኣይ የብለይን እዚ ንሱ መብዛሕትኡ ግዜ ምስ ጸገማት ኣለዎ ሙሉእ ብምሉእ ብኹሉ እንትንኡ ጎደሎ ዘይብሉ ፍጹም ሰብኣይ የለን እንተኾነ ግዳ ንነፍሲ ወከፍ ጓል ኣንስተይቲ ሓደ ብልክዕ ምስኣ ክሰማዕ ዝኽእል መጻምድቲ ኣለዋ እዚ ንዓይ ኩሉ ግዜ ዘሕስበኒ መብዛሕትኦም ሰባት ሓደ ዝኣተሓሳስቦም ሓደ ዝዕላምኦምን ሓደ ዝባህርዮምን ሰባት ብልክዕ ክሰማምዑ ዝኽእሉ መጻምድቲ ይኾኑ ብምባል ይሓስቡ ግን ክልቴኻ ፓስታ ሳልሳ ትፈቱ እንተዳ ኮንካ ክንደይ ዝኣክል ተመስጦ ድሌት ፍቕርን ውዕውዕ ስምዒትን ናብቲ ዝምድና ክተምጽእ ትኽእል እንተ ደኣ ንሕና ሓደ ንሓስብ ንበልዕን ንኽደንን ኮይንና ክንደይ ዝኣክል ኢና ንሕና ኪኖ ገዛእ ርእስናን ሓባራዊ ረብሓናን ተገዳስነትናን ክንዓቢ ንኽእል ኣነ ከም ዝመስለኒ ሓደ ንፉዕ በዓል ቤት ዝበሃል ነቲ ኩሉ ንስኻ ተሓስቦ ትብሎ ወይ ትገብሮ ግድን ዘፍቅርን ዝፈቱን ጥራይ ኣይኮነን ነጊንጥነትካን ሕሉፍ ተመኩሮኻን ክቕበል ዝፅዕር እዩ ምኽንያቱ እቲ ናቱ ፍቕሪ ንዓኻ ካብቲ ቀዳምነታቱን ድልየቱን ስለ ዝዓቢ ሓደ ንፉዕ በዓል ቤት ንእንታይነትካን ነቲ ኩሉ ንስኻ ኣብዛ ዘይምልእቲ ዓለም ክትኮኖ እቲ ተስፈውን ዘፍቅር እዩ ኣብ ዝተፈላለየ ግዜ ኣብ ህይወተይ ኣነ ንኽምርዖ ኣብ ዝበለጸ ምኽንያት ነግፈረግ ኢለ ጎርዞን ህንጢትን ኣብ ዝነበርኩሉ እቲ ፍቕሪ ነይሩ ኣብ ዛዕባ ኩሉን እቲ ምቾት እዩ ነይሩ ሕጂ ግን ኣነ ገና ኣመና ዓባየ እንተኾነ ግዳ ትጽቢት ዘይትገብረሉ ሕጉስቲ ንፍቕሪ እንተዘይኮይኑ ብምሉእ ልበይ ይኣምን እየ እዚ ፈጺሙ ንዝኾነ ነገር ከም ዘይከውን ስለዚ ንፉዕ በዓል ቤት ኣበይ ትረክብ እዋ ዝኾነት ጓል ኣንስተይቲ ክትፈልጦ ኣለዋ ንሓደ ብሉጽ በዓል ቤት ምድላይ ልክዕ ከምቲ ንሸመታ ዕዳጋ ምኻድ እዩ እቲ ዝደለኻዮ እንተደኣ ፈሊጥካ ቅልጡፍን ቀሊልን እዩ እንተኾነ ግዳ ኣብቲ መሸጢ ማዕከል ሞል ብዘይ ዕላማ ትዛወር እንተደኣ ኣለኻ ንስኻ ብሓፈሽኡ ዘይተሓስቦ ኣቑሑ ዓዲግካ ወይ እውን ጠቕላላ ብዘይ ዝኾነ ነገር ክትውድእ ኢኻ እንተደኣ ንስኺ ትደልዮ ወዲ ተባዕታይ ክትረኽቢ ደሊኺ መጀመርያ ንስኺ ገዛእ ርእስኺ ክትረኽብያ የድልየኪ ድሕሪ ዝኹሉ እንተደኣ ንስኺ እንታይ ትደሊ ፈሊጥኪ ወላ እውን ኣብ ውሽጢ እኩብ ህዝቢ እቲ ትደልዮን እትበግዮን ዘበለ ክትረኽቢ ቀሊል እዩ ሓቀኛን ዘይቅድሚ ኩነታውን ፍቕሪ ሓደ መዓልቲ ሓደ ሰብኣይ ንንእሽቶ ጓሉ ሓደ ባኮ ወርቃዊ መጠቕለሊ ወረቐት ብምብኻና ቐጽዓ ገንዘብ ብዙሕ ኣይነበረን ንሱ ተቖልዓ ንሓደ ባኮ ክትስልም ኣብ ዝፈተነትሉ ኣዝዩ ሓረቐ ከምኡ ክንሱ ግዳ እታ ንእሽቶ ጓል ነቲ ህያብ ኣብ ሰዕ መንግሆ ናብ እባ ኣምጽኣቶ እዚ ንዓኸ እዩ ባቢ በለትን ንሱ በታ ቀዲሙ ዘርአየ ብርቱዕ መልሰ ተግባሩ ሓፈረ እንተኾነ ግዳ ንሱ ትባኮ ጥርሑ ምዃኑ ምስ ፈለጠ ሕርቃኑ መሊሱ ገንፈለ
ንሱ ኣብ ልዕሊኣ ንሓደ ሰብ ህያብ ኣብ ትህበሉ ኣብ ውሽጡ ገለ ነገር ክህልዎ ከም ዘለዎ ኣይትፈልጥን ብምባል ገዓረ። ጓሉ ምስ ንብዓት ዓይንታ ንዑ ረኣየት። ኦ ባቢ ጥሩሕ ይኮነን ኣነ ናብቲ ባኮ ስዕመታት ኡፍ ኢለሉ እየ ኩሉ ንዓኸይ ባቢ በለትን። እቲ ቦ ፈጺሙ ተሳዕረ። ንሱ የእዳዉ ኣብ ዙርያ ንእሽተይ ጓሉ ኣጸጊዑ ንቕሬታ ለመነ። ሓጺር ግዜ ድሒሩ ሓደጋ ህይወት እታ ቆልዓ ወሰደን። እቲ ሰብኣይ ነቲ ወርቃዊ ባኮ ንብዙሕ ዓመታት ኣብ ጎኒ ዓራቱ ዓቀቦን። ንሱ ትብዓት ኣብ ዝስእነሉ ዝፈርሓሉን ሻቐለሉን ካብቲ ባኮ ኣብ ዓይነ ሕልኑ ጥራይ ዘሎ ሓሳባዊ ስቕመት የወፅን። ፍቕሪ ናይታ ቆልዓ ኣብኡ ዘቐመጠቶ ይዝክርን። ኣብ ኩንነት ንሕና ኸመይ ዓይነት ጠባይ ርኢናየን ብዘይገድስ ነፍሲ ወከፍ ካባና ሓደ ወርቃዊ ባኮ ብዘይ ቅድሚ ኩነታዊ ፍቕሪ ዝመልአ ስቕመታትን ፍቕርን ካብ ደቅና ያዕሩኽትና መሓዙትና ስድራናን ኣምላኽ ንወሃብ ኢና። ንኸምዚኦም ዝኣመሰሉ ህያባት ግብሪ መልስታትና ብሓቂ ክንገልጽ እንታይ ክንገብር ከም ዘለና ንሕሰብ። ምንጪ pravsworld.com ኢንስፓይሬሽናል ስቶሪስ ትርጉም ኤፍሬም ፀሃየ። ፍትዋት ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሞ ምስ ሬድዮ ኤረና።